ክቡራት ሰማዕቲ፣ ከመይ ቀኒኹም? ሰላም ንዓኻትኩም ይኹን። እግዚኣብሔር ተመስገነ ይኹን። ብሰላም ቀኒኹም፣ ብድሓን ክትህልዉ እምነትናን ጸሎትናን እዩ። እግዚኣብሔር እናባረኸ ይባርኩም። ሕራይ እምበኣር፣ ከምቲ ልሙድ ሎማዓንቲ ድማ ካብ ቃል እግዚኣብሔር ሓቢርና እንካፈሎ፣ ኣብ ዝሓለፈ ግዜ ዓለም ናበይ ገጻ ተምርሕ ኣላ ብዝብል ኣርእስቲ ቀዳማይ ክፋል ነጊረኩም ወይ ተማሂርና ነይርና። እግዚኣብሔር ይመስገን። እምበኣር እቲ ዝተረፈ ድማ ሎሚ ክንቅጽሎ ኢና እሞ፣ መበገሲ ትምህርትና ከም ትዝክርዎ ኣብ ወንጌል ሉቃስ ምዕራፍ 17 ካብ ፍቕዲ 20 ክሳዕ መወዳእታ ማለት 37 ዘሎ ኣንቢብና ነይርና። ኣብቲ ክፍሊ እቲ ብፍላይ ካብ ቁጽሪ 26 እንድሕር ኣንቢብናዮ ከምዚ ይብል፣ ከምቲ ብዘመን ኖህ ዝኾነ ብዘመን ወዲ ሰብ ድማ ከምኡ ክኸውን እዩ ኢሉ ጎይታ። ከምቲ ብዘመን ኖህ ዝኾነ ክመጽእ ከሎ ጎይታ የሱስሲ ክምለስ ከሎሲ ከምቲ ብዘመን ኖህ ዝኾነ ከምኡ ድማ ብዘመን ወዲ ሰብ ወይ ወዲ ሰብ ብዝመጸሉ ሰዓት ከምኡ ክኸውን እዩ ኢሉ። ቀጺሉ እንታይ ኢሉ? ክሳዕታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን የእትዉን የተኣታትዉን ነበሩ። ማይ ኣይሂ ድማ መጸ፣ ንኹሉ እውን ኣጥፍአ። ብዘመን ሎጥ ድማ ኢሉ ከምኡ ኮነ፣ ይበልዑ፣ ይሰትዩ፣ ይሸጡ፣ ይሻየጡ፣ ይተኽሉ፣ ይሃንጹ ነበሩ ኢሉ። በታ ሎጥ ካብ ሰዶም ዝወጸላ መዓልቲ ድማ ካብ ሰማይ ሓውን ድንን ወረደ፣ ንኹሉ ድማ ኣጥፍአ ኢሉ። በታ ወዲ ሰብ ዝግለጸላ መዓልቲ ድማ ከምኡ ክኸውን እዩ ይብለና ቃል እግዚኣብሔር። እምበኣር ጎይታ ዝመጸሉ ዘመን ናይ ናይ ዘመን ዝመስል ክኸውን እዩ። ንኣብነት ዝኾኑና ክልተ ኣብነታት ጠቒሱ ኣሎ እሞ፣ ከምቲ ብዘመን ኖህ ዝኾነ፣ ከምቲ ብዘመን ሎጥ ዝኾነ ከምኡ ክኸውን እዩ። እሞ ብዘመን ኖህ፣ ብዘመን ሎጥ እቲ ሃለዋት ናይ ወዲ ሰብ ከመይ ነይሩ? ኣብ ካልኣይ ጴጥሮስ ካልኣይ ምዕራፍ እውን ካብ 1 ክሳዕ 10 ዘሎ እንተንቢብኩሞ፣ እቲ ከመይ ናይ ወዲ ሰብ ኩነታት ይኸውን ገሊጽዎ ኣሎ። እምበኣር መወዳእታ ዓለም ኢሉ ኣብ ማቴዎስ 24 ካብ ቁጽሪ 3 ንታሕቲ እንድሕር ርኢናዮ፣ መወዳእታ ዓለም ዝብል ቃል ኣሎ። መወዳእታ ዓለም ካብ በለ መጀመርታ ዓለም ከ ኣሎ ማለት እዩ። እሞ ዓለምሲ ካብ መኣስ እያ ጀሚራ? ኣብ መንጎ ምድርን ኣብ መንጎ ዓለምን መጽሓፍ ቅዱስ ፍልልይ ኣሎ። ዓለም ዝብሎ ቀይዲ በተኽ፣ ካብ እግዚኣብሔር ዝወፀ ሕብረተሰብ፣ ካብ ገጽ ኣምላኽ ዝረሓቐ፣ ብመንገዱ ዝመላለስ ዘበለ ብመጽሓፍ ቅዱስ ቋንቋ ዓለም ይብሎ። እምበኣር እዛ ሕጂ ዘለናያ ዓለም ናበይ ገጻ ትኸይድ ኣላ? መወዳእታኣ ኸ እንታይ እዩ እንተኢልና፣ መጀመርታኣ ካበይ እዩ ንዝብል ሕቶ ቅድም ክንምልሽ ኣድላይ እዩ። መጀመርታ ዓለምሲ ሰይጣን ንሄዋን ምስ ኣስሓታ ካብ እግዚኣብሔር ትእዛዝ ዘውፅእ ሓሳብ ምስ ተቐበለት ዓለም ካብኡ እያ ጀሚራ። ኣንጻር እግዚኣብሔር ምኻድ፣ ንእግዚኣብሔር ምንዓቕ፣ ንሕጉ ምጥሓስ ማለት እዩ ዓለም ማለት እሞ። ስለዚ ካብ ሄዋን ማለት ኣዳምን ሄዋንን ካብ ዝወደቕሉ ድሓር ብቃኤል ዝማዕበለ ዓለም ንርኢ ማለት እዩ። ዘፍጥረት 3፣ ዘፍጥረት 4 ዓለም ከመይ ከም ዝኾነት ጽቡቕ ገይሩ ይሕብረና። ብፍላይ ኣብ ዘፍጥረት 4 ካብ 1 ክሳዕ 24 ዘሎ ናይ ቃኤል ወለዶ እንታይ ከም ዝመስል ይነግረና። 4 ቁጽሪ 16 ከምቲ ብኣምሆይ ዝበልኩኹም ድማ ቃኤል ካብ ቅድሚ እግዚኣብሔር ወፀ ዝብል እዩ። ስለዚ ካብ ቅድሚ እግዚኣብሔር ወፂእካ፣ ካብ ሕጊ እግዚኣብሔር ወፂእኻ ብመንገድኻ ምምልላስ ንሱ ዓለም የብሎ። ኣብ ሮሜ 12 ካብ 1 ስጋዕ 3 እንድሕር ኣንቢብናዮ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ይብለና። ስለዚ ብምሕዳስ ሓሳብና ከም ቃል ኣምላኽን ከምቲ መንፈስ ቅዱስ ዝደልየናን ኮይንና እንተዘይተለዊጥና፣ ኣካይዳና ኣብ ኣተሓሳስባና ስለ ዘሎ ንዓለም ንመስል ማለት እዩ። ስለዚ ንእግዚኣብሔር ዝኸውን ህዝቢ ክንከውን ይጽውዓና ኣሎ ማለት እዩ። እምበኣር ሰለስተ ዘመን ንርኢ ኣለና። ዘመን ሎጥ፣ ዘመን ኖህ፣ እቲ ቀዳማይ ዘመን ኖህ፣ እቲ ካልኣይ ዘመን ሎጥ፣ እቲ ሳልሳይ ከኣ ዘመን ወዲ ሰብ። ሕራይ እምበኣር እሞ ብዘይምእዛዝ ሄዋን ጀሚሩ ብዓመፅ ቃኤል ዝወደአ፣ ድሓር ድማ ብማይ ኣይሂ ዝጠፍአ ሕብረተሰብ ኣብ ዘመን ኖህ፣ እዚ ሰባኽ ጽድቂ ተባሂሉ ተጸዊዑ ዘሎ ኖህ፣ ነቲ ሽዑ ዝነበረ ወለዶ እቲ ዝመጽእ ዘሎ መዓት እናነገሮ ክነሱ፣ ንንስሓ እናጸውዖ ከም ዘይተመለሰ ጉዳዩ እናገበረ ከሎ፣ ብድንገት ማይ ኣይሂ ከም ዝመጾ እዚ ቃል እዚ ይሕብረና ኣሎ። ንሱ ብንስሓ ናብ ኣምላኽ ክምለሱ ይሰብኮም፣ ንሳቶም ግና ኣብ ምብላዖምን ኣብ ምስታዮምን ኣብ ምእታዎምን ኣብ ምትእትታዎምን ጥራይ ነይሮም። ኣይንብላዕ ኣይንስተ ኣይነቱ ኣይነተኣታቱ ማለት ኣይኮነን፣ ግን መወዳእታ ኣለዎ ኩሉ ነገር። እሞ ሰብ ብዛዕባ መጻኢ ህይወቱ ዘይሓስብ እንድሕር ኮይኑ፣ ካብ ምብላዕ ምስታይ ሓሊፉ ዘይሓስብ እንድሕር ኮይኑ፣ ብጣዕሚ ኣብ ሕማቕ ኩነታት ከም ዘሎ ክፈልጥ ይግብኦ እዩ። እምበኣር ቅዱሳን፣ ዘመን ኖህ ካብ ዘፍጥረት 3፣ ካብ ውድቀት ኣዳም ብምንታይ ተዛዚሙ? ዘፍጥረት ምዕራፍ 6 እግዚኣብሔር ሰብ ብምፍጣሩ ክሳዕ ዝጠዓስ፣ ንሰብ ካብ ልዕሊ ምድሪ ንኹሉ ፍጥረትን እንስሳን ከም ዝደምሰሶ ንርኢ። እቲ በጺሕዎ ዝነበረ ሓጢኣት ከ እንታይ ይመስል? ብዓመፅ፣ ብነውሪ፣ ብርኽሰት፣ በዚ ኩሉ ጥርዙ ክሳዕ ዝበጽሕ ክሳዕ ክንድዚ ተባላሽዩ ነይሩ። ምድሪ ድማ ኣዝያ ተባላሽያ ነበረት ይብል። እዛ ሕጂ ዘለናያ ዓለም ድማ ከምኡ እያ። ከምኡውን እታ ድሕሪ ማይ ኣይሂ ዝነበረት እሞ ዝማዕበለት ዓለም ንምሳሌ ዝኸውን ኣብ ሶዶምን ጎመራን ዝወረደ። ሶዶምን ጎመራን ከ ከመይ ነይሮም እንተኢልና፣ ንሳቶም እውን ይበልዑ፣ ይሰትዩ፣ ይሸጡ፣ ይሻየጡ። ሎጥ ዝበሃል ጻድቕ ሰብ ኣብ ማእከሎም መንገዲ እግዚኣብሔር ብፍርሃት እናተመላለሰ ግዱ ኣይነበሮምን። እኳ ደኣ የላግጽሉ ነበሩ። እሞ እናበልዑ እናሰተዩ ከለዉ ኸዓ ካብ ሰማይ ሓውን ዲንን ኣውሪዱ እግዚኣብሔር ገምጢልወን ይብል መጽሓፍ ቅዱስ ዘፍጥረት 19። እዛ ሕጂ ዘለናዮ ዓለም ከኣ ድሕሪ ናይ የሱስ ክርስቶስ ንዓይን ንዓኻትኩምን ምድሓን ምምጽኡ ኣብ መስቀል ምስቃሉ ንንየው ዘሎ ዘመን፣ መወዳእታ ዘመን፣ ዳሕሮት መዓልታት ተባሂሉ ኣብ ሓድሽ ኪዳን ካብ ብሉይ ኪዳን ኣትሒዙ ተጻሒፉ ኣሎ እሞ፣ ኣብዘን ዳሕሮት መዓልታት ንዘሎና ሰባት እቲ ዘመን እንታይ ከም ዝመስል ክንፈልጦ መጽሓፍ ቅዱስ ነዚ ነገር እዚ ገሊጹልና ኣሎ። ከምቲ ብኣምሆይ ዝተምሃርናዮ ኣብ ቀዳማይ ጢሞቴዎስ 4ይ ምዕራፍ ካብ 1 ስጋዕ 5 ዘሎ፣ ካብ እምነት ከም ዝዘብል ሰብ፣ ንምህሮ ኣጋንንቲ፣ ንመንፈስ ስሕተት ከም ዝስዕብ ተዛሪቡ ኣሎ። ኣብ ካልኣይ ጢሞቴዎስ 3ይ ምዕራፍ ኣብኡ እውን ካብ 1 ስጋዕ 9 ሞራላዊ ውድቀት ናይ ወዲ ሰብ እንታይ ከም ዝመስል ዝሓለፈ ግዜ ርኢና ኣለና። እሞ እዚ ሕጂ ዘለናዮ ዓለም ከ ብስልጣነ እንተነጠቐ፣ እንተመጠቐ፣ ብኹሉ እንተማዕበለ፣ በዚ መንገዲ እዚ እምነት ብዝምልከት፣ ሞራላዊ ህይወት ብዝምልከት ናበይ ገጹ እዩ ዝኸይድ ዘሎ? ከምቲ ትርእይዎን ትሰምዕዎን እናተባላሸወ ይኸይድ ከም ዘሎ ክንፈልጥ ይግብኣና እዩ። እምበኣር ዓለም ማለት እንታይ ማለት እዩ? ክደግሞ፣ ካብ ቅድሚ እግዚኣብሔር ዝወፀ፣ ንሓቂ ብዓመፃ ዝኸድን፣ ንፍትወት ዓይነቱ ዝስዕብ፣ ንትምኒት ስግኡ ዝነብር፣ ብተግባር ኢዱ ዝምካሕ፣ ብጥሪቱን ንብረቱን ከዓ ዝዕበ ማለት እዩ። ክደግሞ እየ። ዓለም ማለት እንታይ ማለት እዩ? ካብ ቅድሚ እግዚኣብሔር ዝወፀ፣ ትእዛዝ እግዚኣብሔር ዘይእዘዝ፣ ቀይዲ በተኽ፣ ንሓቂ ብዓመፃ ዝኸድን፣ ንፍትወት ዓይነቱ ዝስዕብ፣ ንትምኒት ስግኡ ዝነብር፣ ብተግባር ኢዱ ዝምካሕ፣ ብጥሪቱን ንብረቱን ከዓ ዝዕበ ዓለማዊ ይበሃል። እዛ ዓለም እዚኣ እምበኣረ እናተባላሸወት፣ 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 ከምቲ ብኣምሆይ ዝበልኩኹም በዚ ሰለስተ ነገር እናወደቐት እያ ትኸይድ ዘላ። ብሞራላዊ፣ ብመንፈሳዊ፣ ብፖለቲካዊ። ቀዳማይ መንፈሳዊ። መንፈሳዊ ማለት ብሃይማኖት ደረጃ፣ ብእምነት ደረጃ ሰብ ካብ እግዚኣብሔር እናረሓቐ እዩ ዝኸይድ ዘሎ። መንፈሳዊ ውድቀት ካብ ግዜ ናብ ግዜ እናወሰኸ ይኸይድ ኣሎ። መንፈሳዊ ውድቀት እንተ ደኣ ዘይተሓልዩ ዝስዕብ ኣኸቲሉ ዘሎ ሞራላዊ ውድቀት እዩ። ስለዚ ሞራላዊ ውድቀት ካብ ሃለወ ማሕበረሰባዊ ብልሽውና ድማ ይኽተል ማለት እዩ። ማሕበረሰባዊ ሞራላዊ ምብልሻው ከዓ ኣብቲ ሕብረተሰብ ሕማቕ ወለዶ፣ ሕማቕ ሕብረተሰብ እናማዕበለን እናወሰኸን ስለ ዝኸይድ፣ እቲ ኣብ ምምሕዳር ዝመጽእ ከዓ ንዕኦም ዘገልግል፣ ምስኦም ዝሰማማዕ፣ ማዮም ዝሰተየ ኮይኑ ስለ ዝርከብ፣ ፖለቲካዊ ምሕደራዊ ምብልሻው ድማ ይስዕብ ማለት እዩ። እምበኣር እዚ ቃል ኣምላኽ ብንጹር ጽሒፍዎ ስለ ዘሎ፣ ኣብ ቃል ኣምላኽ ብብዙሕ መንገዲ ክንሪኦ ንኽእል ኢና። ሕራይ እምበኣር ብናይ መንፈሳዊ ውድቀት ኣብ ቀዳማይ ጢሞቴዎስ 4ይ ምዕራፍ ኣንቢበልኩም ነይረ። ኣብ ካልኣይ ጢሞቴዎስ 4ይ ምዕራፍ ድማ ካብ 1 ስጋዕ 4 ንሓቂ ዘይእዘዝሉ ኣእዛኖም ኣሳሒዎም ደኣ ነቲ ጥዑይ ትምህርቲ ዘይቅበልሉ ግና መማህራን ነቲ ድልየቶም ዘስምዕዎም ነቲ ንሶም ዝመርጽዎ ናብራ ዘንጸባርቑ ኣገልገልቲ ዝእክቡ ክኾኑ እዮም። ንስኻ ግና በዚ ኩሉ ቃል ኣምላኽ ብምልኣት ሒዝካ ነቲ ተግሳጽ ዘለዎ ቃል ኣምላኽ ከም ዘለዎ፣ ነቲ ዘቕንዕ ቃል ኣምላኽ ከም ዘለዎ፣ ነቲ ንጽድቂ ዝእድብ ቃል ኣምላኽ ከም ዘለዎ፣ ነቲ ንደንቆሮ ዘሰልጥንን ዘፍልጥን ዘማዕብልን ትምህርቲ ዘለዎ ቃል ኣምላኽ ብምልኣት ስበኽ ኢሉ ንጢሞቴዎስ ሃዋርያ ጳውሎስ ክዛረቦ ከሎ ንርኢ። ኣብ ዘመን እዚ ትፈልጡ ዲኹም ጥዑይ ስብከት ንኽትረክብ ኣሸጋሪ ከም ዝኾነ? እምበኣር እዚ እንሪኦ ዘለና መንፈሳዊ ውድቀት ኣብ ማቴዎስ 24 ኣብ ፍቕዲ 5 ኣብ ፍቕዲ 9 ክሳዕ 12 ዓመፃ ስለ ዝበዝሐ ይብል። ሓሰውቲ ነቢያት ክትስኦም ይብል። ፍቕሪ ክዝሕል እዩ ይብል። ጨካናት ኣሕሊፎም ዝህቡ ይብል። ካብ ንኣምላኽ ምፍቃር ዓዚዞም ተድላ ዝፈትዉ ይብል። መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ ይብል። ስለዚ እዚ ናይ ብልሽውና መለክዒ ምዃኑ ኣብ ዝሓለፈ ሰሙን እውን እታ ቤተ ክርስቲያን ኣብ ዘመነ ሎዶቅያ ከም እትህሉ ሓቢሩ ኣሎ። ዘመነ ሎዶቅያ ማለት ናይ ሰብ ርእይቶን መሰልን ምሕላው፣ ናይ እግዚኣብሔር ገዲፍካ ንእግዚኣብሔር ምስ እግዚኣብሔር ኮንካ ክትገብሮ ዝግብኣካ ገዲፍካ ሰብ ከይብለኒ ምእንቲ ሰብ ኢልካ እትነብሮ ወይ ትሰብኮ ናብራ እዩ ዘመልክት። ኣብ ምድሪ ኤውሮጳ መብዛሕትአን ኣብያተ ክርስቲያናት ንመሰል ሰብ ክሕልዋ ምስቲ መንግስቲ ሒዝዎ ዘሎ ሓደ ሓደ ነውራም ዝኾነ መሰላት ናይ ርኽሰትን ነውርን ንዕኡ ከንጸባርቓ ከለኻ ክትርኢ ከለኻ ትሓዝን። ሕራይ እምበኣር እዚ መንፈሳዊ፣ ሞራላዊ፣ ፖለቲካዊ ውድቀት እናወሰኸ እዩ ዝኸይድ ዘሎ እምበር እናተዓረየ ዝኸይድ ዘሎ ስለ ዘይኮነ ናበይ ገጽና ነምርሕ ኣለና እንተልና ናብቲ ናይ ሎጥ ዘመን መወዳእታ፣ ናይ ኖህ ዘመን መወዳእታ ገጽና ንኸይድ ከም ዘለና ብንጹር ክንፈልጥ ይግብኣና እዩ። ብፖለቲካዊ ኣንጻር ብኣምሆይ ከም ዝነገርኩኹም ኣስፍሕ ኣቢልና ክንሪኦ እንተኾይንና ብዛዕባ ዓሌት ናብ ዓሌት፣ ህዝቢ ናብ ህዝቢ፣ መንግስቲ ናብ መንግስቲ ዘሎ ምርጻማት ኣብ ቅድሚ ዓይንና እንተ ብቴሌቪዥን፣ እንተ ብጋዜጣ፣ እንተ ብኢንተርነት ክንከታተሎ ቀሊል እዩ። እሞ ኣይነበረን ድዩ ቀደም እንተኢልና እናገደደ ይኸይድ፣ እናወሰኸ ይኸይድ። ምኽንያቱ እዚ መጀመርታ ቅልውላው እዩ ኢሉ ኣሎ ኣብ ማቴዎስ። እሞ ሰበይቲ መጀመርያ ቅልውላው ክሕዛ ከሎ ሃንደበት ይመጻ። ምስ መጻ ኸኣ እቲ ናይ ምቕልውላው ነገር እናወሰኸ ኣብ ሓጺር ግዜ እናተደጋገመ ምስ መጸ እቲ ቆልዓ ከም ዝውለድ ነገራት ድማ እናወሰኸ ይኸይድ ከም ዘሎ ክንፈልጥ ይግብኣና። ሕራይ እምበኣር ብመጠን እቲ ኣብ ሕብረተሰብ ዘሎ ሞራላዊ ውድቀት ኣብ ክንዲ ንክርስቶስ ንበርባን ዝመርጹ ሰባት እናማዕበሉ ይኸዱ ኣለዉ። ኣብ ወንጌል ዮሃንስ እንተ ደኣ ርኢና 18:19 ጲላጦስ ንመን ክፈትሓልኩም ኢልዎም? ንበርባን። ንየሱስ ተከ እንታይ ክገብሮ? ስቐሎ ክብሉ ከለዉ ንርኢ። በርባን ከመይ ዝበለ እዩ? በርባን ከታሪ፣ ቀታል ሰብ፣ ዓማጺ። ስለዚ ሰባት እናተበላሸዉ ከይዶም ኣብ ክንዲ ነቲ ቅኑዕ ዘይቅኑዕ ዝመርጽሉ፣ ኣብ ክንዲ ነቲ ንጹህ ርኹስ ዝመርጽሉ ዘመን ይኸውን ከም ዘሎ ኣስተብህሉ። ንሓቂ ገዲፎም ንሓሶት፣ ንንጽህና ገዲፎም፣ ንቅድስና ገዲፎም ደርብዮም ንርኽሰት። ስለዚኦም ኣብ ዓለማት ነዚ ዘንጸባርቑ መራሕቲ ብብዝሒ ዝትንስኡ ዘለዉ ኣብ ኣሜሪካ፣ ኣብ ዓዲ እንግሊዝ፣ ኣብ ሆላንድ፣ ኣብ ጀርመን፣ ኣብ ስዊድን፣ ኣብ ካልእ ዓለማት እንድሕር ርኢኹምሲ ነዚ ነገር እዚ እናንጸባረቑ ንሃገራት ኣፍሪቃ እውን ከይተረፈ ነዚ እንተዘይሓቢርኩምሲ ረድኤት ኣይንህብን ኢና ክሳዕ ዝብሉ፣ ክሳዕ ክንድዚ ጽልውኦም ኣብ ምድሪ ኣፍሪቃ ክገብሩ ብዙሕ ዝጋደሉ ሕሱራት ሰባት ተንሲኦም ኣለዉ። ሕራይ እምበኣር ካልእ ብዓለም ለኻዊ ደረጃ እንተጠሚትናኸ? ብዓለም ለኻዊ ደረጃ እንድሕር ጠሚትና ድማ ብዛዕባ እስራኤል ከምቲ ብኣምሆይ ዝበልክኹም፣ ብዛዕባ የሩሳሌም፣ ናይ ዓለም ኢኮኖሚ፣ ናይ ሓይልታት ዓለም ምዝንባል ክንሪኦ ከለና ናብ መወዳእታ ገጽና ንኸይድ ከም ዘለና ይሕብር። ናይ ዓለም ኢኮኖሚ ካብ 2008 ዓመተ ምህረት ብዙሕ ምንዋጻት ኮይኑ ኣሎ። ፈሊጦም ዝገበርዎ ድዩ? ኩነታት ዝፈጠሮ ድዩ? ኣዕሙቕ ኣቢልና እንተዘይመርመርና እኳ ምቕልውላው ናይ ኢኮኖሚ ከም ዘሎ ፍሉጥ እዩ። ናይ ሓይልታት ምዝንባል፣ እተን ጎብለላት ዝነበራ ማዕሪአን ዝመፁ ሓይልታት እናተተክኡ ባላንስ ኦፍ ፓወር ይፍጠር ከም ዘሎ እውን ንርኢ ኣለና። እሞ እዚ እቲ ኣብ ዳንኤል ምዕራፍ 7 ዘሎ ንኽፍጸም ይቀላጠፍ ከም ዘሎ ኣስተብህሉ። ኣብ ምዕራፍ 7 ዳንኤል ዝረኣዮ፣ ኣብ ምዕራፍ 2 ነገራት ናብኡ ገጹ ይቀላጠፍ ኣሎ። ብዛዕባ እቶም ኣርባዕተ ነገስታት ዝረኣዮም ተጻሒፉ ኣሎ። ኣብ ራእይ ዮሃንስ እውን ተደጊሙ ኣሎ። ሕራይ እምበኣር ካልእ ከ ብዛዕባ ናይ ኣዕራብ ኣፕስፕሪንግ ማለት ምንቕናቕ ናበይ ገጹ ይኸይድ ኣሎ? እዚ ጽቡቕ ጌርና ክንሪኦ ከነስተብህለሉ ይግብኣና እዩ። ናይ ኣዕራብ ፖለቲካውን ሃይማኖታውን ምግጫው ሓይሊ ሓሶት ጎብለል ኮይኑ ንህዝቢ ዓለም መታን ከይጎልብብሲ እግዚኣብሔር ንሓድዶም ምርጻም ይገብረሎም ከም ዘሎ ክንፈልጥ ይግብኣና እዩ። ስለምንታይ? ኣብ ማቴዎስ 24 ቁጽሪ 14 ወንጌል ድማ ናብ ኩሉ ዓለም ክስበኽ እዩ ዝበሎ ቃል ምእንቲ ክፍጸም ንወንጌል ክምችእ ኢሉ እግዚኣብሔር እዚ ይገብሮ ከም ዘሎ ነስተብህል። ሕራይ እዚ ናይ ኢኮኖሚ ውድቀት ከ? እዚ ናይ ኢኮኖሚ ውድቀት ኣብ ምድሪ ኤውሮጳ ንብዙሓት ሃገራት ክንብርከኻ ዝገበረ፣ ኣብ በዓል ግሪኽ፣ ኣብ በዓል ፖርቹጋል፣ ኣብ በዓል ስፔን፣ ኣብ በዓል ጥልያን፣ ኣብ በዓል ኣየርላንድ፣ ኣብ ፈረንሳ፣ እዚ ኩሉ ምንዋፃት ናበይ እዩ? ዓለም ናይ ኢኮኖሚ መፍትሒ ንምርካብ ኢላ ክትጓየ ዝገብር፣ እቲ ሓደ ነቲ ሓደ ከንበርክኽ ዝገብር፣ ኣብ መጨረሻ ድማ እቲ ጸረ ክርስቶስ ናይ ፖለቲካን ናይ ኢኮኖምን መፍትሒ ንኸምጽእ ንኽቕልቀል መንገዲ ዝኸፍት ምዃኑ ከነስተብህል ይግብኣና እዩ። እሞ ብዛዕባ እስራኤል ተመጸናኸ? እስራኤል እትበሃል ሃገር እግዚኣብሔር ዝጸውዓ ብያዕቆብ ዝጀመረት፣ እቲ ያዕቆብ ዝተባህለ ድሓር እግዚኣብሔር እስራኤል እዩ ሽምካ ኢሉ ዝለወጠሉ፣ ስሙ ካብ እግዚኣብሔር ዝተቐበለ እዚ ህዝቢ እዚ ንምሳሌን ንኣብነትን ክኸውን ኣብ ማእከል ሕምብርቲ ምድሪ እግዚኣብሔር ዘቐመጦ ህዝቢ እዩ። ድሕሪ ክንደይ ምንዋፅን ምስብባርን፣ ድሕሪ ክንደይ መስበርትን ብ1948 መንግስቲ ኮይኑ ምስ ቆመ ኣዕራብ ድቃስ ዘይብሎም ሓዲሮም ማለት እዩ። ካብ ሽዑ ጀሚሩ ኣንጻር እስራኤል ዝስለፍ ዘበለ ኩሉ ዓለም ኣድህቦኣ ክሳዕ እትገብረሉ ክሳዕ ክንድዚ ምንዋፅ ኮይኑ ብ1948 መንግስቲ መሰቆሙ ብ1949 ድሮ ቁሩብ ኣዋርሕ ከይገበሩ ውግእ ተላዒሉ፣ ኣዕራብ ተሳዒሮም። ድሕራይ ብ1967 ናይ ሽዱሽተ መዓልቲ ውግእ፣ ብርቱዕ ውግእ፣ ሽዑ እውን ምንዋፅ ኮይኑ ኣዕራብ ተሳዒሮም። ብ1973 እውን ውግእ ኮይኑ ሕጂ እውን ተሳዒሮም። እንታይ እዩ እቲ ሽግሮም እንተኢልና፣ ህልውና እስራኤል ክህሉ የብሉን ዝብል መንፈሳዊ ጽልኢ፣ ሃይማኖታዊ ጽልኢ፣ ዓሌታዊ ጽልኢ፣ እንታይ እሞ ብኹሉ ወገን ብጽልኢ ዝተታሕዘ መንፈስ ክደፍኦም ከሎ ኢና እንርኢ። እዚ ዘይትፈልጡ ክትኮኑ ጽቡቕ ኣይኮነን። ምኽንያቱ ኣብ መንጎ እስራኤልን ኣብ መንጎ እቶም ከቢቦምዎም ዘለዉ ኣዕራብን ዘሎ ጽልእሲ መንፈሳዊ እዩ መበገሲ እዩ። ሰይጣን ዘለዎ ነገር እዩ መበገሲ እዩ። ኣብ መንጎ ይስሐቅን እስማኤልን ዘሎ ባእሲ እዩ። ኣብ መንጎ ኤሳውን ያዕቆብን ዘሎ ባእሲ እዩ። ናይዚኦም ሰባት እዚኦም ባእሲ መንፈሳዊ እዩ ነይሩ እምበር ስጋዊ ነበረ። ኣብርሃም ካብ ሳራ ንይስሐቅ ምስ ወለደ ብመንገዲ እግዚኣብሔር፣ ብመንገዲ ስጋ ግን ካብ ኣጋር እስማኤል ወሊድዎ እዩ እሞ፣ እስማኤል ኣቐዲሙ ምስ ተወለደ ድሓር ንይስሐቅ ከናሽዎን ከላግጸሉን ከሎ ኣብ ዘፍጥረት 21 ተጠቒሱ ኣሎ። እሞ እስማኤል ወዲ ኣብርሃም ዶ ኣይኮነን? እወ። ግን ካብታ ግብፃዊት ዝወለዶ ከይዱ ድማ ግብፃዊት ዝተመርዓወ እግዚኣብሔር ብናይ ምድሪ በረኸት ዝባረኾ ሰብ እዩ፣ ጽሑፍ እዩ። ንዕኦም ክባረኸልካ ኢልዎ እሞ ባሪኽዎ እዩ። ስለዚ ኣብ ምድሪ ዓረባት ዘሎ ናይ ቤንዚን ነገራት ካብቲ እግዚኣብሔር ዝሃቦም በረኸት ከም ዝኾነ ንፈልጥ። እዞም ሰባት እዚኣቶም ግን ኣብ መንፈሳዊ ደረጃ እንድሕር መጺና ብውሽጢ ጸረ ይስሐቅ፣ ጸረ ያዕቆብ ከም ዝኾኑ ክንፈልጥ ይግብኣና። ናብ የሱስ እንተ ዘይተመሊሶም እቲ ጽልኢ ሰይጣን ንዘመናት ከም ዝጥቀመሉ ኣብ ሕዝቅኤል ምዕራፍ 35 ጽልእኻ ናይ ሓዋሩ እዩ ነይሩ፣ ክሳዕ ደም ከይበጻሕካ ዘይትምለስ ኢኻ እሞ ይጥልቐልካ ኣለኹ ኢሉ እግዚኣብሔር ብዛዕባ ከረን ሰዒር፣ ንሱ ድማ ኤዶም፣ ንሱ ድማ ኤሳው ተዛሪቡ ኣሎ። ኣብ ዘፍጥረት ምዕራፍ 36 ካብ 1 ክሳዕ 9 እንድሕር ኣንቢብኩሞ፣ ኤዶም ንሱ ኤሳው እዩ። ከረን ሰዒር ኣብ ዝብል ቦታ ዝተቐመጠ፣ ምስ እስማኤል ድማ ዝተዋሰበ፣ እዚኦም ሰባት እዚኣቶም ንሓድሕዶም ተሓባቢሮም ንምጥፋእ እስራኤል ዝዕልሙ ሰባት ከም ዝኾኑ ንፈልጥ። ኤዶም ንእስራኤል ካብ ግብፂ ወፂኡ ናብ ከነኣን ገፁ ክኸይድ ከሎ መንገዲ ዝኸልከሎ እዩ። ኣይትሓልፍን ኢኻ ኢሉ ዘናወፆ እዩ። እንደገና ኣብ ትንቢት ኦብድያ እንድሕር ርኢና፣ ሕመቕ ናይ ያዕቆብ፣ ሕመቕ ናይ እስራኤል ደስ ዝብሎ እዩ። ካልእ ከ ሄሮድስ እኳ ንርእሱ እቲ ብዘመን የሱስ ክርስቶስ ዝነበረ ንህፃናት ዘቕተለ ሓደ ንጉስ ኣብ ኢየሩሳሌም ዝነግስ ተወሊዱ ኣሎ ዝብል ቃል ምስ ሰምዐ ንኹሎም ህፃናት ከም ዘቕተለ ንፈልጥ ኢና። ስለዚ ሄሮድስ ኤዶማዊ እዩ። እሞ እዚ ነገር እዚ ዕረፍቲ ከም ዘይብሉ ንፈልጥ። እምበኣር ኣብ መንጎ እስራኤልን ፍልስጤምን ዘሎ ባእሲ ሰይጣን ብድሕሪኡ ዘለዎ እምበር ስጋዊ ነገር ኣይኮነን። እቲ ጽልኢ ድማ ዘይዕረቕ ጽልኢ እዩ። እሞ ኣሜሪካን ካልኦት ዓለማትን ምእንቲ ሰላም መሬት፣ ላንድ ፎር ፒስ ኢሎም ዝኣተውዎ መፍትሕ ዘይኮነ፣ ናይ እግዚኣብሔር ዘይኮነ ነገር ከም ዝኾነ ፍሉጥ እዩ። ፍልስጤማውያን እስራኤላውያንን ንስምምዕ ምእንቲ ሰላም ኢሎም ኣብ ዝኣተውሉ ሰዓት ነገራት ታሪኽ ናብ ካልእ ኣቕጣጫ ገጹ እናምርሓ ከም ዝኸይድ ክንፈልጥ ይግባአና። ከምቲ ብኣምሆይ ዝበልኩኹም ድማ ብዛዕባ ኢየሩሳሌም ከተማ ናይቲ ዓብዪ ንጉስ እያ እሞ ጸላኢ ኣብዛ ቦታ እዚኣ ካልእ ክገብር ስለ ዝደለየ ኣንጻር የሱስ ክርስቶስ ምእንቲ ኢየሩሳሌም ህልኽን ምንዋጽን ክገብር ከሎ ኣብ ዘካርያስ 12 ንርኢ። ኣብ ማቴዎስ 5ይ ምዕራፍ ከተማ እቲ ዓብዪ ንጉስ እያ ኢልዋ ኣሎ። የሱስ ክርስቶስ ክምለስ ከሎ ናብዛ ከተማ እዚኣ ከም ዝምለስ ተዛሪቡ ኣሎ። ዘካርያስ 14። እሞ ናበይ ገጽና ንምርሕ ኣለና? ናብ መወዳእታ ገጽና ንኸይድ ኣለና። እሞ ኣነ ንስኻን ኣነ ንስኽን እንታይ ትገብሩ ኣለኹም? ብንስሓ ናብ ኣምላኽ ተመሊስና ንምጽኣት ዝኸውን ህይወት ሒዝና ክንመላለስ እግዚኣብሔር ይደግፈና። እዚ ወደሓንኩም። ጎይታ ይባርክ። የሱስ።